ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ሎሚ እውን ከምቲ ልሙድ ታሽዓይ መድረኽ ትንታነ ሒዝና ቀሪብና ኣለና። ሎሚ እውን ጋሻና ተንታኒ ብሽግለታ ኣቤል ሃብቶም እዩ ዘሎ። ፈለማ ሼር፣ ላይክ ጌርኩም መደብኩም መደብ ሲነማ ሰመረ ከተዕብይዋ፣ ከምኡውን እቶም ሃናጺ ርእይቶ ዘለኩም ኣብ ናይ ኮመንት ሴክሽን ክትገድፉልና እናተለባና መደብና ክንጅምር ኢና። ሕራይ ኣቤል፣ ከመይ ጸኒሕካ? እግዚኣብሔር ይመስገን ሳንዲ ሓወይ። ጽቡቕ ኣቤል፣ ታሽዓይ መድረኽ ልክዕ ከምቲ ኣብ ናይ ሻምናይ መድረኽ ዝገለጽናዮ ገለ ፍልልይ ክንርእየሉ፣ ምቁር ዝኾነ ጸወታ፣ ከምኡ እውን ጽቡቕ ዓወት ክንርኢ ተተስፊና ኔርና። ከመይ ረኺብካዮ እስከ ካብ መጀመርያ? ብጣዕሚ ጽቡቕ ናይ ሎማዓንቲ ጸወታ፣ ጽቡቕ ጸወታ እዩ ነይሩ። ከምቲ ጎልጎል ምዃኑስ፣ ስቕ ኢላ ክትከይ ከምቲ ናይ ብቐዳማይ ኣብቲ ጎልጎል ዝነበሮ ውድድር እኮ ጽቡቕ ጸወታ ኣይረኣናን ኔርና። ሕጂ ትማሊ ግን ምናልባት እስኪ እቲ ናይ ብሬክ ኣወይ ሲስተም ተጀሚሩ ኣሎ እሞ ሕጂ ብሬክ ኣወይ ገይሮም ገለ እንተመቀርዎ ኢልና ተስፋ ገይርና ኔርና። ከምቲ ዝገበርናዮ ከኣ እሞ ብስቕ ኢልካ ስቴጅ ሃንተርስ ኢልና ንጠቕሶም ሰባት ኣለዉ፣ ንሓንቲ ስቴጅ ኢሎም ዝመጹ። ከምኦም ደይኮነስ ኣብ ማልያታት ዝወዳደር፣ ብኩሉ ነገር ብግዜ ክወዳደር ዝቐነየ፣ ሙሉእ ቅነ ክሃልኽ ዝቐነየ ሰብ ከምዚ ዓይነት ብሬክ ኣወይ ገይሩ ከምዚ ከርእየካ ከሎ ብጣዕሚ በቃ፣ ኣዝዩ ብሉጽ ተጻዋታይ ምዃኑ ዘርኣየና እያ ነይራ ሎማዓንቲ። ጽቡቕ ኣቤል፣ ከም ዝጠቐሰ ዘለኻ ሓደ ተወዳዳሪ ኣብ ኩሉ ዓይነት ዘሎ ተቐዳዳማይ ውድድር ጅምር ኣቢሉ ክኸይድን ከምዚ ዓይነት እሞ ኸዓ ዋላ ኣብ ናይ ብጫ ማልያ እዩ ደስግእ ነይሩ በቲ ከይድዎ ዝነበረ። ምኽንያቱ ገና ኣብ ጉዕዞ ከሎስ ኣብ ዝባኑ ከም ዝነበረት ምልክት ንሪኦሉ ነይርና ቀጻሊ፣ ምኽንያቱ ብዙሕ ስለ ዘይተፈልየን ነበረ። እሞ ኸዓ ክልተ ጋንታ ኣልፐሲን ምዃኖም፣ ቫንደርፑል ምስ ሪካርድስ ክልተ ሓደ ብቕዓት ዘለዎም ሰባት ከምዚ ዓይነት ክትፍንዎም ምኽኣላ እታ ጉጅለ ከመይ ረኺብካዮ? እወ፣ እሱ ሕጂ እቲ ኩሉ ግዜ ድሕን ብሬክ ኣወይ ተፈጢሩ ካብ መጀመርታ እታ ፔሎቶን ከምኡ ዓይነት ፍጥነት ሒዛ ክትከይድ ኣይተፍቅድን ስለ ዝኾነት እቲ ጋብ ይገፍሕ እዩ። ግን ኣበየናይ ክንደይ ክተርፎ ከሎ ኪሎ ሜትር ክውሕጥዎ ይግብኦም ነይሮም። መቸም ሎማዓንቲ ኣብ ምልክት ሕቶ ኣትዮም ነይሮም። ክውዳእ ዝነበረ ተኽእሎስ ልዑል እዩ ነይሩ። ስለምንታይ እንታይ ይፍጠር እንታይ ይፍለጥ? ፔሎቶን እኳ ኩርባታት ነይሩ። ኣብ ኩርባታት እንታይ ይፍጠር እንታይ ትፈልጥ? ቀልጢፋ ኣብቲ ክትውሕጦ ዝግባእ ሰዓት ክትውሕጦ ብዘይምኽኣላ እዚ ዝረኣናዮ መወዳእታ ናብ ገልጠምጠም ኣትየን እየን። ኩለን ጋንታታት ተሓጋጊዘን እየን ኣትየንኦ። ሕጂ እዚ ግን እቲ ኣነ ዘሐጎሰኒ ማለት እዩ፣ እቲ ኣብ መንጎ ሃዲሞም ከለዉ በቲ መዐቀኒ፣ ሕጂ ቱር ፍራንስ ንፈትዎ ብሓበሬታ እንድዩ፣ በቲ መዐቀኒ፣ በቲ ንሪኦ ነበርና መዐቀንስ ከም ክሳብ ክንዲ ምንታይ ዓይነት ጸዓት የውጽኡ ነይሮም፣ ክሳብ ክንዲ ምንታይ ነቲ ፔስ ከመይ ገይሮም ተቋጺሮም ሒዞሞ ነይሮም ስገርመካ እዩ። ቀዳሞት 20 በቢ 20 እናገበሩ ክሳብ 100 ኪሎ ሜትር ዝኸዱስ ፈልዮም ኣርእዮምና ነይሮም። ኣብ ሓሙሽተ ክላስሜት ፈላልዮም ኣርእዮምና ነይሮም። ሕጂ ብፍላይ ካብተን ካብ 40 ንድሕሪት ዘሎሲ 51፣ ካብ 40 ክሳብ 60 51፣ ካብ 60 80 51፣ ካብ 80 ክሳብ ሕጂ ንኣስታት 60 ኪሎ ሜትር ሲ 51 ኣብ ሰዓት ኣቨሬጅ እናሓዙስ ወዲኦሞ። ክሳብ ክንዲ ምንታይ ብቑዓት ሰባት ምዃኖም ዘርኣዩና እዩ። በቃ ሎማዓንቲ ካልእ ወላ ሓንቲ ኣይረኣናን። ክሳብ ክንዲ ምንታይ ጥርዚ ብቕዓት በጺሖም ከም ዘለዉ፣ እንታይ ዓይነት ተቓደምቲ እዮም፣ እቲ ዝወስድዎ ዝነበሩ ኒውትሪሽን ሕጂ ርኢና ኢና። ሕጂ እቶም ስኢልካ ጀል ወሲዶም ከምዚ ወሲዶም ጥራሕ ደይኮነሲ እቲ ዝምገብዎ ነበሩ፣ ኣብ ክንደይ ክንደይ ይምገቡ ነይሮም፣ እንታይ ዓይነት ወስዱ ነይሮም፣ ማይ ክወስዱ ከለዉ፣ ዝኾነ ነገር ክወስዱ ከለዉሲ እሱ ኸዓ እንታይ ጥቕሚ ከም ዘለዎ መቸም ንመሃረሉ ኮይኑ ስምዓኒ። ንሕና ኸዓ ናይ ብሽክለታ ነተንፍስ ሃገር ከም ምዃንና መጠን ካብዚ ብዙሕ ነገር ኢና ንመሃር ካብዚ ሎማዓንቲ ዘርኣዩና። ጽቡቕ ኣቤል፣ እዞም ክልተ ተቐዳደምቲ ከምዚ ንጠቕሶ ዘለና ናይ ብሓቂ ጀሚራ ክሳብ ትውዳእ ዳርጋ፣ ቫንደርፑል ብፍላይሲ 1 ኪሎ ሜትር ሓሊፉስ ከባቢ 900 ሜትሮ ውድድር ክዛዘም ክተርፎ ከሎ እዮም ውሒጦሞ። ከምኡውን ንሪካርድስ 169 ኪሎ ሜትር እዩ ዘዊሩ። ኣብዚ ናይ 2-3 ኪሎ ሜትር እዩ ፍልልይ ነይርዎም ክልቲኦም። ጀሚሮም ዝወድኡ ተቐዳደምቲ ናይ ሎሚ ዓመት ክንርኢ ኢና ኢልና ልብና ዝተንጠልጠለሉ እዩ ነይሩ። ምኽንያቱ ተጀሚራ ክሳብ መወዳእታ ዝወድእ ተቐዳዳማይ ኣይረኸብናን። ሎም መዓልቲ ግን ፍሉይ ነገር ክንርኢ ተጸቢና ነይርና። ክሳብ ክንድኡ ዕድል ምሃቦም። እስከ ኣቤል ኣብ መንጎ መንጎ ከም ትገልጾ ነበርካስ ኣብ ክንደይ ከርክብዎም ግምት ነይሩካ እሞ በቲ ዝገመትካዮ? ምኽንያቱ ዕድል ሂቦሞም እንድዮም። እዋ፣ ኣብቲ ዒስራታት ክርክብዎም ግምት ገይረ፣ ኣነ ሕጂ ከምኡ ግምት ገይረ ነይረ። ደቂቕን 40 ደቂቕን 30 ምስ በጽሐሲ፣ ሕጂ ከምቲ ግቡእ ማለት እዩ። እተን፣ ሕጂ እንታይ እዩ ዘርእየና እዚ ግን፣ ንሕና ከምኡ ክንጽበ ከለና እንታይ ኢና ንርኢ ዘለና? ነቲ ናይ ዝሓለፈ ውድድራት መገምገም ወሲድና ኢና። ኣብዚ ግን ኣነ ርግጸኛ ኮይነ ክዛረብ ተረኣ ኮይነ ሕጂ ከማን ኣልፔሲን ዴክኔክ ግን መልገበቶ። በቃ መልገበቶ። እቲ ሊድ ኣውት ናይቶም ጋንታ እዩ ብሉጽ። በቃ ኣብዚ ከም ንሪኦ ዘለና ሕጂ ትሪክሲ ከም ዝተዋላዊሎም በቲ ሓደ ናይ ጂስ ተወዳዳራይ ኣለዎም፣ ይኹን ዋላ ናይ ጂስ ተወዳዳራይ ይሃሉስ እታ ግሩፖስ ክትለግብ ጥራሕ እዩ ነይርዋ። በዚ ኣጋጣሚ ግን እንታይ ኢና ርኢና ሕጂ? ኣብ 20ታት ከፊቱ ተባሃለ 15 ኪሎ ሜትር ክተርፎ ክኣትዉ ግብኦም ነይሮም ከርክቦም። እንተኾነ ግን ተረባሪቦም ብሉጽ ብቕዓት ናይ ክልቲኦም ናይ ሪካርድ ይኹን ዋላ ናይ ቫንደርፑል ብሉጽ ብቕዓት ዝረኣናላ መድረኽ ምበልክዋ ነይረ እዚኣ። ጽቡቕ ኣቤል፣ ጋንታ ኢንተርማርሸ ሎሚ ዳርጋ ኣብ ዕረፍቲ እያ ውዒላ። ምኽንያቱ ትማሊ ልዕሊ 70% ባዕላ እያ ትስሕቦ ነይራ እቲ ውድድር። ሎሚ ግን ሊድር ትሬክ ብፍላይ ብሳይሞን ትገብሮ ነበረት ቅልስ ናይ ብሓቂ ርኢናያ ኢና። ሎሚ ኣብ ዕረፍቲ እያ ነይራ ክንብል ንኽእል ኢና። ኣብ ናይ ጋንታታት ዘውፅኦ ነበራ ንመን የገድስ፣ ኣብ ናይ ብጫ ማለት UAE እውን ነይረን እየን። ምኽንያቱ ቫንደርፑል ሰዲደን ስለ ነበራ። ሎሚ ክልቲኦም ኣልፕሲን ምህዳሞም ንመን የገድስ፣ ንመን የርብሕ፣ መን ክሰርሕ ይግባኣ ነይሩ ብወገንካ? እዋ፣ ንሱ ከይዱ ሎማዓንቲ ሕጂ ፍላት እንድዩ ነይሩ። ሰለስቲአን ጋንታታት ከምቲ ይቀላቐል ኢቫኖፖል ክሰርሕ ኢሉ ንቕድሚት ክወፅእ ከሎ ንሪኦ ነይርና። እቲ ዘለዎ ደረጃ ገለ ብዘየገድስ ክንደይ ግዜ ርኢና ኢና ከምዚ ብጫ ተኸዲኖም ከለዉ ሊድ ኣውት ከውፅኡ ገለ ክንደይ ግዜ ርኢናዮም ኢና። እዚ በቃ ከምኡ እዩ። እዚ ቱር ዲ ፍራንስ እዚ እዩ ዘርእየካ ብሉፅ ናይቲ ውድድር ብሉፅነት ከዓ እዚ እዩ። ሊድ ኣውት ነቲ ዘገድሶ ሰብ ንክሰርሓሉ ሲ በቃ ይፅናሓለይ ዘየድልዮ እዩ ኣብቲ መወዳእታ ምስ ኮነ። ሕጂ ኢንተርማርች ቢንያም ነይርዎም። ትሬክ፣ ባዕሉ ኣሎ ሚላን፣ ከምቲ ዝረኣናዮ ከዓ ኪክሴፕ ከዓ ነይርዎም፣ ሚላን ማለት እዩ። ሕጂ እዚኣተን እየን ክሕዝኦ ዝግበአን ነይረን። ግን ናይ ዓቕምታት ጉዳይ እዩ ክኸውን ዝኽእል። ዝተፈላለያ ጋንታ ጃምቦ ቪዝማ ወፂኦም ዝዘወርዎ ሲ ኣብዚ ናይ ቫንደርፑል ናይ ምሕዋስ ልዑል ተራ ተፃዊቶም እዮም። ኩሎም እቶም ነፍሲ ወከፍ ንቕድሚት ዝወፁ ዝነበሩ ጋንታት ርኢና ኢና። ዳርጋ ናይ ብዙሓት ተሳትፎ እዩ ነዚ ሎማዓንቲ ብስፕሪንት ንክውዳእ ሓጊዙ ማለት እዩ። ከም ምውፃእ ግን ንመን ዘዋፅአን ፍላት ከም ምዃኑ መጠን እቶም ስፕሪንተራት ሒዘን ዘለዋ ጋንታታት እየን ከልግብኦ ሓላፍነት ክወስዳሉ ዝግበአን ነይሩ። ሕራይ ኣቤል፣ ኣብታ ናይ ዝተኻየደት ኢንተርሚዲየት ቅጽበታዊ ውድድር ኢና ክንምለስ። ከመይ ረኺብካዮ ብወገንካ? ክልቲኦም ሃዲሞም ነቲ ዝነበረ ናይ 20ን ናይ 17ን ነጥቢ እዮም በዓል ቫንደርፑል ምስ ሪካርድ ወሲዶሞ። ኣብ ዝቐጸለት ናይ ሳልሳይ ራብዓይ ከኣ ተማቒሎም ሚላንን ቢንያምን። እታ ቅጽበታዊ ውድድር ካብ ናይ ዝሓለፈ ፍልይ ዘብላ ኮይኑ ስምዐኒ። ቢንያም ጽቡቕ ሎም መዓልቲ ተስፋ ዘለዎ ቅጽበታዊ ውድድር ርእየሉ ብወገነይ። ከመይ ረኺብካዮ? እወ፣ ልክዕ እዚኣ ሕጂ እቲኣ ኢንተርሚዲየት ዋላ መኸዲቶም ምኽንያት ሲ ኣነ ብኸምኡ እየ ወሲድያ ነይረ። ኣብዚኣስ እንታይ እሞ ኣብዛ መድረኽ እዚኣ ክኸዱ እዮም? ብቐዳማይ ጠቒስናዮ ነይርና፣ ቫንደርፑል ብዙሕ ሃልክታት ገይሩ ነይሩ እዩ። ሃሊኹ፣ ብጣዕሚ ሃሊኹ። ንምንታይ? ማለት ሲ ድሕን ስቴጅ ደልዩ ኮይኑ ሲ ብውሑስ መንገድስ ክረክብ ይኽእል ነይሩ። ከምቲ መጀመርታ ዝረኸቦ ካልኣይ መድረኽ ሲ ከምኡ ናይ ምርካብ ተኽእሎታት ብዙሕ እዩ ዘለዎ። ምኽንያቱ እዚ ኣፕሂል ዝኾነ ብጣዕሚ ይሰማምዖ ንዑ። ከምኡ ዓይነት መድረኻት ረኸብ ኣቢሉስ ክምፅእ ይኽእል ነይሩ። ግን ሽዑ ዝወሰዶ ሃልኪ ብድሕሪኡ እንታይ ፅልዋ ገይሩሉ? ሊድ ኣውት ክሳብ ከውፅእ ንዑ ዝጥዕም እናሃለዎ ከሎ በዓል ቫን ኣርት ከማን ቫን ኣርት ሽዑ ስፕሪንት ዝገበረ ምኽንያት እንታይ እዩ? ኣፕሂል ስለ ዝነበረ እዩ። በቃ ቁሩብ ዓቐብ ዓይነት ስቴፕ ስለ ዝነበረታ ንዓ ኢሎም እዮም በቃ ተርብሓና እያ እዚኣ ሲ ንሞር ንስፕሪንተራት ኣይትጥዕምን እያ ብዝብል ኣተሓሳስባ እዩ። ነዚ ኸኣ ንዓ ነታ ኢንተርሚዲየት ክወስድ ኢሉ እዩ ወፂኡ እናበልና ከለናስ ብድሕሪኡ ቀፂልዎ ኣብ ብዙሕ ሃልኪ ኣትዩ። እቲ ብቕዓቱ ርኢና ንብል ኣለና። በቲ ሎጂክ ክንሪኦ ከለና ግን ሎማዓንቲ እቲ ዓወት ስለ ዘይረኸቦ ብዙሕ ሃልኪ ኣውፂኡ ስለ ዘሎ ነዚ ንክትክእ ኸኣ ከሸግሮ ከም ዝኽእል ስለ ንፈልጥ ቫንደርፑል ሃሊኹ እዩ ሎማዓንቲ። እሶም ክልቲኦም ምስ ኣተዉ ብድሕሪኡ ግን እታ ፔሎቶን ስፕሪንት ገይራ ቢንያም ወተሳስኡ ጽቡቕ ኩሉ ነገሩ ዋላ እቲ ክገብሮ ዝቐነየ ስፕሪንት ክንሪኦ ከለናስ ብዙሕ ተስፋ ዝህብ ኣይነበረን። ከምዚ እንታይ እዩ ይኸውን ኣሎ ገለ ኢልና ተጨኒቕና ነርና። ሎማዓንቲ ጽብቕቲ ነይራ። ሕጂ እንታይ እያ እዚኣ ግን ዋላ ብዝተፈላለየ መንገዲ ሚላን ሕጂ ዓብላልነቱ እናርኣየ መጽእ ኣሎ ማለት እዩ። ነጥብታት ኩሉ እናዋህለሎ መጽእ ኣሎ። ብዛስዋይ ከዓ እንታይ ንብል ነርና ሽዑ እሶም ምስ ኣተው ልክዕ ናብ ነጥቢ ምድማር ንኣቱ ነርና ማለት እዩ። ነጥቢ ደሚርና ሕጂ እንታይ ኢና ንሓስብ? ነቲ ከም ትማል ተንኪፍናዮ ዝነበርና ይበጽሕዎ ዶ ኾኑ? ነቲ ናይ ዓሚ 387 ሲ ይበጽሕዎ ዶ ኾኑ? በቃ ንብል ነርና ማለት እዩ። ሚላን ድሕን ከምዚ እናረኸበ፣ ከምዚ እናረኸበ ድሕን ክሳይ ገይሩ ኮይኑ፣ ይበጽሕዎ ዶ ኾኑ? ናይዚ ስምዒት ከዓ እንታይ ገይሮም ሽዑ ቢንያም ኣብኡ ዝሓን ዝኾነ ተስፋ ምስ ረኣየና ኣብቲ ፊኒሽ ላይን ከማን ኢንተርማርች እቲ ዝግባእ ስራሕ ክሰርሑ ንሪኦም ነርና። ሕጂ እታ ናይ ኢንተርሚድየት ዝነበረሲ እዚኣ እያ በቃ ንዓ ክረክብ ኢሉ ወፂኡ ተን 20 ነጥቢ ወሲድወን ቫንደርፑል ተዋዳሪ ኮይኑ ንቅድሚት ከዓ መፂኡ ኣሎ። ጽቡቕ ኣቤል፣ ከምዚ ትጠቕሶ ዘለኻ ምስታ ናይ መጠረሽታ ቅጽበታዊ ውድድር ዘካየድዋ ኣጠቓልል ኣቢልና እሞ ንሰማዕትና ክነብሎም ናብ ካልእ ሕቶታተይ ክሰግር እየ። እታ ናይ መወዳእታ ዝነበረት ቅጽበታዊ ውድድር ቢንያም ንኣርኖልድ ዲለይ ዳርጋ ኣብ ሮትኡ ኮይኑ እዩ ተበጊሱ ነይሩ። እታ ዝነበረት ናይ ሚለርን ናይ ጆናታን ሚላን ምስ ኩሉ ኣጣምር ኣቢልካ ከመይ ከም ዝነበረት? እታ ስፕሪንት ሕጂ ኣጃምርኣ ነይራታ እያ ሎማዓንቲ ኸዓ። ልክዕ ኣብ ሂል እያ ነይራ። ቅድሚኣ ከማን ቅድሚ ናብኡ ምብፅሖምሲ ከምኡ ዓይነት ቁሩብ እናበረኸ እናበረኸ እዩ ዝመፅእ ነይሩ። ኣብ መወዳእታ 158 ብራኸ ሜትር ከም ዘለዎ ሲ ይነግር ነይሩ እቲ ግራፍ ዋላ ናቱ። ነዚ ከዓ እንታይ ኢና ርኢና ሕጂ ሎማዓንቲ ቢንያም ቁመንኡ ከም ናይ ዓሚ ከም ዘየለ የርእየካ እዩ። ብዝተፈላለየ ምክንያት፣ እቲ ምክንያት ክንፈልጦ ኢና ድሓን ቢንያም ምስ ገለጾ፣ ግን ከም ናይ ዓሚ ከም ዘየለ የርእየካ። ከምዚ ዓይነት መድረክ ክረክብ ከሎ እንታይ ገብሮም ነይሩ ዓሚ ስለ ዝረኣና ቢንያም ከም ናይ ዓሚ የለን ወይ ከዓ በቲ መዐቀኒታት ጥዑይ ጌርና ምስ ረኣናዮ ከዓ ክንገልጾ ኢና ማለት እዩ። ቀጻሊ ነፍሲ ወከፍ ናይ ዝገብርዎ ዘለዉ ኣብ ስፕሪንት ዝገብርዎ ዘለዉ ዝፈጥርዎ ዘለዉ ፔስ ምስ ረኣና ንዑ መዐቀኒታት ተጠቂምና ክንወዳደር ክንፍትን ኢና። ድሓን ግን ክሳብ ሕጂ ብዝረኣኹ ኣነ ቢንያም እዛ ናይ ሎማዓንቲ ከም ዝበልካዮ ፈሎው ገይርዎ ነይሩ ንኣርኖልድ ዲለይ፣ ፈሎው ገይርዎ ድማ ናብቲ ቦታ በፂሑ። ኣርኖልድ ዲለይ ከምዚ ዘይስሩዕ ኣካይዳ ይኸይድ ስለ ዝነበረ እምበር ክዕወት እውን ይኽእል ነይሩ። ብሽክለትኡ ደጋጊምኩም ዋላ ሰብ ሰማዕትና ክከታተልዎ ክእሉ እዮም። ኣብኡ ብጣዕሚ ኣሸጋሪት እያ ነይራ እታ ስፕሪንት ክገብር ከሎስ ብሽክለትኡስ ንየማን ንፀጋም ዳሕረዋይ ሮታ ከም ዝብል ነይሩ። ሕጂ እዚ ዘይምዕቃን ማለት እዩ። ሚዛን ዘይምዕቃን ናይ ሚዛን ነይርዎ። ብትኽክል ግን ካብቲ ልክዕ ኣብ ሮትኡ ነይሩ ቢንያምሲ ካብኡ ወፂኡስ ድሮ በቃ ናብቲ ተወዳዳርነት ናይ ካልኣይ ከማንሲ ብፀቢብ እዮም ተበላሊፆም። ሕጂ ቢንያም ግን ከምቲ ናይ ቀደም ንፈልጦ ነይሩ እንተዝኸውን ነይሩ ልክዕ ከምዚ ኣብ ሂል ኣብ ዝነበሮ ግዜ እንታይ ርኢና ነርና ዓሚ ፊሊፕሰን ስለ ዝጀመረ ቢንያም መፂኡ ፊሊፕሰን ሓሊፍዎ። ኣርኖልድ ዲለይ ግን ቦታ ፖዚሽን ስለ ዝተጋገየ እምበር ኣብ ሮቶኦም ተቐርቂሩ ዓቕሚ እናሃለዎ ከሎ ተሳዒሩ ኢና ርኢና። ስለዚ ኣርኖልድ ዲለይ ብትኽክል ቢንያም ንዕኡ ፈሎው ምግባሩ በቃ ዘ ራይት ታይም ረኺብዋ እዩ ብትኽክል። ብድሕሪኡ ግን እንታይ እያ ኮይና መሲልካ እታ ናይ ዓቕሚ ጉዳይ ከዓ ትረኣየካ እያ። ሓይሙ ክኸውን ይኽእል ካልእ ክኸውን ይኽእል እሱ ደሓን ግን ቁሩብ ናይ ቢንያም እናደለየ ከሎ ግን ዓቕሚ ክስእን ሎማዓንቲ ተዓዚብናዮ ማለት እዩ። ጽቡቕ ኣቤል፣ ኣብዚ ናይ መውደቕቲ ተመሊስና መዓልታዊ ኣብዚ ዝካየድ ዘሎ ውድድር ልክዕ ከም ናይ ኢንተርሚድየት ቅጽበታዊ ውድድር ዝግበር ኣብ መንጎ እቲ መውዳእካ ከምኡ ጌርና ንወስዶ ኣለና ኣለዎ። ምክንያቱ ኢንተርማርሸ እውን ዘሚርማን ሎም መዓልቲ ሓደገኛ ኣዋድቓ ወዲቑ እዩ። ስለዚ ከምቲ ትማሊ ዝተንከፍናዮ ኣብ ሻምናይ መድረኽ ሕጂ እውን እታ ጋንታ ክትህሰ ንሪኣ ኣለና። ሕጂ እዚ ሰብ እዚ እታ ጋንታ ኣብ ዝተፈላለየ ኩነት ሓገዝ ክገብር ከም ዝኽእል ሲ ረኣየካ እዩ። ሻምፒዮን ሃገር እዩ። ብዘይ ብኡ ከዓ ዜመርማን ሕጂ ዋላ እቲ ዝገብሮ ነበረ ቃልሲ ብድሕሪኡ ክትሪኦ ከለኻ ሲ በቃ ኣብዚ ናይ ሎማዓንቲ መድረኽ ሲ ገለ ነገር ከበርክት ይኽእል ነይሩ ክኸውን ይኽእል፣ ግን ሕማቕ መውደቕቲ እዩ ነይሩ። ብዙሕ ቦታ ዝተሃረመ ነይርዎ። ደሓር እቲ ዝረኸቦ ሽግር ከዓ ርኢናዮ ኢና ማለት እዩ። እሱ ጥራሕ ዘይኮነ ግን እግረ መንገዲ ናብዚ ክንጠቕሳ እዚ መውደቕቲ ናይ ሎም ዓመት ዓቢ ጽልዋ ገይሩ ከም ዘሎ ክንሪኦ እንተ ኮይና ጂኦ ኣልሜዳ ዋላ ኣብቲ ቁሩብ ክዝወር ጀመረትሉ ዊንድ ከዓ ገለ ዝጀመረሉ ቦታ ሲ ክፍኑ ክኣቱ 10 ግዜ ንሪኦ ነርና ማለት እዩ። ሕጂ እዚ እንታይ እዩ? ቃንዛታቱስ ኣሎ ማለት እዩ። ስለዚ ነዚ ናይ ሎም ዓመት ናይ ቲም UAE ጽልዋ ዓቢ ጽልዋ ብናይ ጆን ኣልሜዳ ጥራሕ ዓቢ ጽልዋ ከም ዝገብር ርግጸኛ ኮይንና ክንዛረብ ንኽእል ኢና። ምክንያቱ እሱ ከበርክቶ ዝኽእል ነበረ ኣበርክቶ ብዙሕ እዩ፣ ግን ዘይከም ካልእ ዓመት ሎማዓንቲ ጃምቦ ቪዝማ ዕድል ዝገበረት ኮይና ትስማዓካ ማለት እዩ። በዓል ሲፕኩስ በሎም ካልእ በሎም ካልእ ሽግራት ናይ ውሽጦም እንተዘይሃልዎም ዝተቐብረ ነገር ተዓቂቦም እዮም ዘለዉ ክሳብ ሕጂ። እቲኣ ግን እታ ጋንታ እናፈራረሰት ትኸይድ ኣላ። ድሮ ኣብኡ ከለና ንእግረ መንገድና ክንትንክፎ ናይ ጋንታታት ክንሪኦ ከለና ሲ ጃምቦ ብሓሙሽተ ብሸውዓተ ደቂቕ ከባቢ 7 ደቂቕ ድዩ ገለ ደሓን፣ I think ተዘይኮይኑስ 7:53 እያ ዘላታ ፍልልዮም። ሕጂ እዚ 7:53 ድሮ ክንደይ ፀወታ ኣካይድና ኣለና? ትሽዓተ ፀወታ። ኣብ ዝሓለፈ 31 ደቂቕን 51 ካልኢትን ንጃምቦ ቪዝማ UAE ኣግፊሖሞም ነይሮም ማለት እዩ። ሎሚ ዓመት ግን ብኣንጻሩ ታሽዓይ በፂሕና ከለና 7:30ን ገለን። እዚ ሕጂ እንታይ እዩ ዘርእየካ? ሎሚ ዓመት ኣብ ብጋንታ ደረጃ ተደኣ መፂና ጃምቦ ቪዝማ ብልፅቲ ከም ዘላ እዩ ዘርእየካ ማለት እዩ። ስለዚ ብዝተፈላለየ መንገዲ እቲ መውደቕትስ ዓቢ ጽልዋ ከም ዝፈጠረ ንኣብነት እዚኣ ዓባይ ኣብነት እያ። እቶም ካልኦት ብዙሓት ወዲቖም ዘለዉ፣ ካብ ጸወታ ኣቋሪጾም ዘለዉ ናይ ፊሊፕሰን ናይ ገለ ጠቒስናዮ ስለ ዝኾንና ኣብ ዝሓለፈ እሱ እኹል እዩ። ምስዚ ደሚርካ ብጣዕሚ ሎሚ ዓመት ናይ መውደቕቲ ኣዝዩ ኣሰካፊ። ኣብ ናይ ብጫ ማልያ እውን ቫንደርፑል ሓደ መድረኽ ኣመሓይሹ ኣሎ። ንዝቕጽል መድረኻት እንታይ ዓይነት ለውጢ ኢና ክንርኢ? ኣብተን ማልያታት እስከ እንተንክፈን ኩለን። ቫንደርፑል ኣብ ብጫ ማልያ ሓንቲ ንድሕሪት ተመሊሱ ኣሎ፣ ጀርጎንሰን ንቕድሚት ሓሊፍዎ ኣሎ ማለት እዩ። እዚ ግን እንታይ ዘርኢ እዩ? ሎማዓንቲ ዝፈጠሮ ሃልኪ ኣብቲ መወዳእታ ፊኒሽ ላይን ክኣቱ ከሎ ንእሽተይ ጋብ ገይሩ ስለ ዝኣተወ ንዕኡ ዝፈጠሮ ጽልዋታት እዩ። ግን በዚ ይኹን በቲ ኣብ ማልያታት ተዳሪእናዮ ብጫ ማልያ ናቱ እያ በቃ ማልሲ ዋላ ክሳይ ክንርኢ ከለና ኣብቲ መወዳእታ እንታይ ክርኢ ደልየ ዘለኹ ኣነ ሕጂ ክነዘኻኽሮም ንተዓዘብትና 2023 ተኣኽለና ንመዘከሪ ኣብቲ መጀመርያ ዝነበረ መድረኻት፣ ታዲ ቦጋቻ ኣብ ሓፂር ዓቐበት ክሳብ ክልተ ወይ ሰለስተ ዝዕቀን በቃ ኣብቲ ሓደን ሆርስ ካታጎሪ እንተዘይኮይኑ ክሳብ ክልተ ሰለስተ ዝዕቀን ትንፋስ ኣይህቦምን ነይሩ። ክሳብ 4 5 ኪሎ ሜተር ክሳብ 3 ኪሎ ሜተር ገለ ኣብ ዝረኽበሉ ግዜ ዋላ ንቪንጊጋር ፈንቲትዎ ይኣቱ ነይሩ እዩ። ብድሕሪኡ ግን ኣብቲ ኣፕ ሂልስ ዝኾነ ላዕሊ ዝኾነ በቃ ማውንቴንስ ንበሎ ኣብቲ ማውንቴንስ ኣብቶም ዓበይቲ ከበድቲ ዓቐበታት ምስ በፅሐ ግን ቪንጊጋር እንታይ ዝገብር ነይሩ? መጀመርታ መጥቃዕቲ ካብ ፖጋቻ ይውሰደሉ፣ ንዑ ኣቢሉ ይሕውዩ ገዲፍዎ ክድይብ ርኢናዮ ነርና ኢና። ሎሚ ዓመት ሕጂ ሓንሱ እሞ ይትረፈና ተወዳዳርነት፣ ዓቢ ተወዳዳርነት ካብ ቪንጊጋር ክንርኢ እዚኣ ኣብ ናይ ብጫ ማልያ ተስፋ ኣለና። ናይ ቀጠልያ ማልያ እንተ ደኣ ኮይና ናይ ሚላን ክልተ ፀወታ ኣብ ፍላት ውድድራት ኣብ ንርእየሉ ግዜ ኢና ክንውስን። ታዲ ቦካቻ እዩ ደፍርዖም ደሰክፎም፣ ግን ታዲ ቦካቻ ንኩሉ መድረኻት ክዕወተሉ ከም ዘይክእል ከዓ ትፅቢትና እዩ። ምክንያቱ ንኩሉ ክዕወተሉ ኣይክእልን እዩ። ብሬክ ኣዌይስ ክህሉ እዩ። ናብ ዘየድሊ ሃልኪ ነቶም ጋንታ ክእትዎም ኣይደልን። ናይ ጆን ኣልሜድያ ምጉዳል ጽልዋ ክገብር ፈጥረላ እታ ጋንታ። ስለዚ ንኩሉ ጠሚሮም ክሕዝዎ ስለ ዘይክእሉ ብብሬክ ኣወይ ገለ እናተሸፈነ እቲ ነጥቢ እናተማቐልዎ ክኸዱ እዮም። ኢንተርሜድያ ስለ ዘለዎ ጆናታን ሚላን ቀጠልያ ማልያ እውን ብድሕሪ ሕጂ ዝፍጠር ነገር መውደቕትን ገለ እንተዘይተፈጢሩስ ናብ ጆናታን ሚላን ኮይና ትስምዓካ። ተወዳዳርነቱ ግን ኩሉ ግዜ ድሮ ሚለር ከማን መፂኡ ኣሎ። ራብዓይ እዩ ዘሎ። ነጥቢ ከዓ 158 በፂሑ ኣሎ። 150 ድዩ? 150 በፂሑ ኣሎ። ስለዚ እዚ እንታይ ዘርእየካ? እቲ ተወዳዳርነት ኣሎ፣ ግን ኣብ ቀጠልያ እሱ፣ ኣብ ብጫ ከዓ ቦጋጃ እንተረኣየልና፣ ፃዕዳ ማልያ ተወዳዳርነቶም ክሳብ ሕጂ ሓደ ዓይነት ዘሎ። ኣብቲ ከበድቲ ዓቐበታት ንሪኦም ኢና። እታ ምቅርቲ ውድድር ከማን ናይ ክልቲኦም እያ። ክሳይ ግን እዚ ነጠብጣብ ግን ናይ ዓቐበት ማውንቴን ክላሲፊኬሽን ግድነት ኣብዛ 10ይቲ መድረኽ ሰሉስ ግድነት ለውጢ ክህሉ እዩ ዝብል ግምት እዩ ዘለኣነ። ናይ ግድን ሽዑ ለውጢ ክህሉ እዩ። መን ወስዳ መወዳእታ ዘይኮነ፣ እሱ ኣብቲ ዓበይቲ ዓቐበታት ስለ ዝኣቱ ታዲ ቦጋጃ ክወስዳ ክእል እዩ። ግን ለውጢ ናይ ማልያ ንርእየላ መድረኽ 10ይቲ መድረኽ ኮይና ትስምዓኒ ናይ ማልያታት ስለ ዝሓተትካኒ። ጽቡቕ፣ ምኽንያቱ 227 ካብቲ ስክፍታ ውሒዱ ዝነበረ ካብ ፖጋቻ 156 ካልኣይ ኣሎ። ሚላን ከዓ 227 ኣብዚ ሕጂ ቁሩብ ጋብ ገይሩሉ ኣሎ። ናይ ቢንያም 151፣ ናይ ሚለር ከዓ 150፣ ናይ ሓንቲ ነጥቢ እያ ፍልልይ ዘላ። ካብኦም ቁሩብ ፍልይ ዘሎ ቫንደርፑል ብ128 እዩ። ስለዚ ኣብዞም ናይ ሚለርን ናይ ቢንያምን ግን ናይ ሓንቲ ነጥቢ እያ ፍልልይ ዘላ። ስለዚ እቲ ናይ ነጥቢ ኣብ ዝመጽእ ከም ዝሪኦ ዘለና ኣብ ኢንተርሚዲየት እዩ ዝበዝሕ ፍልልይ ከምጽእ እምበር ኣብቲ ናይ መወዳእታ እኳ ዝበዝሐ ዓቐበት እዩ ኣብ ዝቕጽል ዘሎ መድረኻት። ስለዚ ዝኾነ ዝምላእ ሓሳብ ንተዓዘብትና ናይ ዝመጽእ መድረኽ ግለጸሎም እሞ። እዋ፣ ሕጂ ቅድሚ ናብኡ ምእታውና ሕጂ እንታይ ክገልጽ ደልየ፣ ብዛ ናይ ሎማዓንቲ ስፕሪንት እንታይ ርኢና? ብሉጽ ብቕዓት ናይ ቲም ሚለር፣ ብሉጽ ብቕዓት ናይ ስፕሪንት ርኢና። ዋላ ኣብ ሂል ይኹን ዋላ ገለ ይኹን መቸም እዚ ሰብ እዚ እንታይ ክገብር ይኽእል ርኢና ኣለና። ሕጂ እዚ እንታይ እዩ ዘዘኻኽረካ? ቢንያም ገንት ክዕወት ከሎ ሕጂ ንኣብነት ኣርባዕተ ሰብ ቅድሚት ሃዲሞም እዮም ነይሮም። በዓል ቢንያም፣ ራፖርት፣ ኮስተል ገለ መለ ሃዲሞም ነይሮም ኣርባዕተ ሰብ። ሓደ ድማ ኣንደርሰን ኣብ መንጎ ኣብ መንጎኦምን ኣብ መንጎ በዓል ቢንያምን ሃዲሙ ዝነበረ ሰብ እዩ። ግሩፕ ግን፣ እታ ግሩፕ መን ይስዒርዋ? ኣብኡ ዝነበሩ ተቓደምቲ ክትሪኦም ከለኻ ሕጂ፣ እዞም ሰባት እዚኦም ሓደሽቲ ኮይኖም ክስምዑና የብሎም። ምኽንያቱ ኩሉ ኣፍቃሪ ስፖርት ይፈልጦም እዩ። ግን ንምዝኽኻር ዝኣክል ነታ ግሩፖ ቲም ሚለር ስዒርዋ። ሽዑ ማድስ ፔደርሰን ኣትዩ ሻብዓይ። ሽዑ ጋርሲያ፣ ሕጂ ኢቫን ጋርሲያ ሻምናይ እንተረኣየልና ከዓ፣ ታሽዓይ ድማ ሞህሪች ኣትዩ ነይሩ፣ 10ይ ኣርኖ ዲሌ። ሕጂ እዚ እንታይ ዘርእየካ? ኣርኖ ዲሌ ዋላ ዓሚ ክመጽእ ከሎስ ሻምፒዮን ሃገሩ ኮይኑ ነይሩ እዩ ማለት እዩ። ስፕሪንት እዩ ተወዲኡ፣ ንፊሊፕሰን ስዒሩ እዩ ወሲድዋ ነይሩ። እዞም ኣብዚኣ ዘለዉ ሕጂ ፔደርሰን እዩ ዘየለ። ደሓን እቶም ዘለዉ ሚለርን ኣርኖ ዲሌን ንህለውና፣ ሚላን ኣሎ። እቶም ካልኦት ዋላ ንርስዖም ማለት ኣይኮነን። ኣብኡ ዘለዉ መቸም ሕጂ ናይ ቢንያም ዓወት ኣቕሊሉ ሰብ ክሪኦ ከም ዘይብሉ ከዘኻኽሩ ይፈቱ። ምኽንያቱ ካልእ እትረፍ እዚ ነጥቢ ኣዋህሊልዎ ዘሎ ምስ ናይ ዓም ተደሚሩ ምስቲ ካልእ ኣብ ካልእ መድረኻት ዝኣትዎ እናተደመረ እናተደመረ ናይ UCI ነጥቢ ክንደይ ኣለካ የብለካ እዩ። ክንደይ ኪሎ ሜተር ሸፊንካ፣ ክንደይ ቶፕ 10 ኣቲኻ እውን፣ ከምዚ ኣብ ዓድና መትከል ኢዮብሲ ቀዳማይ ኣትዩ ዘይፈልጥ ግን ኣርባዕተ ግዜ መድረኽ ብምድያቡ ተጠቃሲ ኮይኑ፣ ከምኡ እውን ናይ ቢንያም CV ናቱ ይዕቢ ከም ዘሎ ክዘኻኽር ይፈቱ። እዝን ካልእን ርኢኻ ኢኻ ሕጂ እንታይ ትብል መሲልካ? ንኣብነት ናይ ቢንያም ዓወትሲ ኣቕሊልና ንኸይንርእዮ ጥራሕ መዘኻኸሪ እየ እዚኣ ክሳይ ገይረ እያ። ሕጂ እዚ ኣብዚ ሰዓት እዚ ወዲ 21 ዓመት ከሎ ኣብ ገንት ዊልቨን ቢንያም ኣብ ውድድር እናሃለወ ከሎስ ብሬክ ኣወይ ስለ ዝተወደአት፣ ኣብቲ ስፕሪንት ግን ንበዓል ሚለር ቀለልቲ ከም ዘይኮኑ ካብ ሽዑ ትሒዞም ዋላ ሻምፒዮን ክኸውን ከሎካ ስፕሪንት ስዒሩ እዩ። ስለዚ ናይ ቢንያም ብቕዓት ጎዲሉ ክንብል ከለናስ ብኻልእ ንኸይትርድእዎ ንመዘኻኸሪ ኢለ ክሳይ ዝገበርክዋ እያ። ናይ ጽባሕ መድረኽ እንተ ደኣ ክንሪኣ ኮይና፣ ብግስ ኢላ ኣብ 11.8 ኪሎ ሜተር፣ ካታጎሪ 2 ብክልተ ትዕቀን ኣላ። 4.1 ኪሎ ሜተር፣ 6.3 ፐርሰንት ኻ ትዕቀን እያ። ብድሕሪኡ ኣብ 44.4 ኻ እታ ኢንተርሚዲየት ኣላ ማለት እዩ። ብድሕሪኡ ኣብ 54.5 ኪሎ ሜተር ከዓ 4.5 ፐርሰንት፣ ኪሎ ሜተር፣ 4.5 ኪሎ ሜተር፣ 7.4 ፐርሰንት ካታጎሪ 2 ኻ ሂቦም ኣለዉ ንዓ። ብድሕሪኡ ኣብ 66.6 ኪሎ ሜተር ከዓ 5.1 ኪሎ ሜተር፣ 6.8 ፐርሰንት ኻ መዕቀን ዘለዋ ትድይብ ካታጎሪ 2 እሳ እውን ተዋሂባ ኣላ። ብድሕሪኡ ኣብ 78.4 ከዓ 3.4 ኪሎ ሜተር እያ፣ 7.4 ፐርሰንት ከዓ ትዕቀን። ካብኡ ንውሕ ዝበለ ኪሎ ሜተር ምስ ከድና ኣብ 115፣ 3.4 ኪሎ ሜተር እያ እዚኣ ከዓ 6.7። ብድሕሪኡ ካብኡ ምስ ሓለፍና ኣብ 124.1 ኪሎ ሜተር ከዓ ትረኽበና ኣላ ሓንቲ። 3.4 ኪሎ ሜተር እያ እሳ ከዓ 5.7። እዚኣ ቁሩብ ተሓይሽ ካብተን ካልኦት፣ ሰለስተ ሂቦም ኣለዉ። እተን ካልኦት ኩለን ክልተ ሂቦመን ኣለዉ። ኣብዚ ኣጋ መወዳእታ ከዓ እንታይ ክትረኽበና? ኣብ 155፣ 5.1 ኪሎ ሜተር፣ 6.4 ፐርሰንት። ሕጂ ዝሃደመት ግሩፖ ኣብ ጥቕኦም ተጸኒሓ ከማን በዓል ታዲ ፖጋቻ ኣይገድፍዋን እዮም ኣብዛ ዓቐበት እዚኣ። ኣብ መወዳእታ ከዓ ኣብ 162 ንበሎ፣ 3 ኪሎ ሜተር፣ 3.3 ኪሎ ሜተር፣ 8 ትዕቀን። እዚኣ ሕጂ ፈላላይት። ሕጂ ጽባሕ ናይቶም ኣብ ዓቐብ ዝድይቡ ተቓደምቲ እያ። ሸሞንተ ዓቐበት ኣሎ። ካብኡ ሓንቲ እያ ካታጎሪ 3፣ ዝበዝሐ ካታጎሪ 2 እዩ። ኣዝዩ ከቢድ ዓቐበት እዩ። ታይም ሊሚት ከማን ነቶም ናይ ስፕሪንት ተቓደምቲ ከሸግሮም እዩ ዝብል ግምት ኣለኒ። ናይ ጽባሕ ናይ ሶሉስ ናይ ዓቐበት፣ ኣብ ናይ ዓቐበት ለውጢ ክተምጽእ ተስፋ ዝገበርናላ ብልጽቲ መድረኽ ኮይና ክትንሪኣ ኢና። ጽቡቕ እሞ ተንታኒ ብሽክለታ ኣቤል ሃፍቶም፣ ስለቲ ሞያዊ ትንተናኻ ብሽም ኩሎም ተኸታተልቲ ሲነማ ሰመረ ከመስግነካ ይፈቱ። ኣብ 10ይ መድረኽ ውጽኢትን ትንተናን ሒዝና ንተዓዘብትና ክሳብ ንምለስ፣ ኩልኹም ተኸታተልቲ ሲነማ ሰመረ ኣብ ውሽጥና ወጻእን ትርከቡ፣ ስለቲ ኩሉ ንመደብኩም መደብ ሲነማ ሰመረ ኣብ ምክትታልን ኣብ ምዕባይን ትጽዕሩ ዘለኹም ብሽም ኩሎም ተኸታተልቲ ከነመስግን ንፈቱ። እቶም ሼር ላይክ ዘይገበርኩም ሼር ላይክ ጌርኩም መደብኩም ከተዕብዩ ከነዘኻኽር ንፈቱ። ከምኡ እውን እቶም ሃናጺ ርእይቶ ዘለኩም ኣብ ናይ ኮመንት ሴክሽን ክትገድፉልና ኢና ንላቦ። ስለቲ ኩሉ ዝገበርኩሞ ንመደብኩም ምዕባይ ከኣ ኣቐዲምና ኣዚና ነመስግን። ንኣቤል ሃፍቶም ከኣ ብሽም ኩሉ ሰብ ከመስግኖ ይፈቱ። ኣብ ዝመጽእ 10ይ መድረኽ ክንራኸብ ኢና። እዚ መደብ ፈቲኹሞ ክትኮኑ ሰብ ምሉእ ተስፋ ኢና። ሰላም።